ልሳን ህጻናት፣ ናይ ህጻናት ባህጊ፣ ናይ ህጻናት ራእይ፣ ናይ ኩልና መኣዲ። ቋንቋና መንነትና፣ መንነትና ክብርና፣ ልሳን ደቅና። ልሳን ህጻናት። እዌ ልሳን ህጻናት። ንዝያዳ ሓበሬታ ዘመንቶይስ.com ወይ ሮራ ፕሮዳክሽን ተወከሱና። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ፣ ንኣዳም ገረሞ። ዋዛን ቁም ነገርን ኣጣሚራ፣ ባህርያት ሰባት ዘራዚራ፣ ትእርም ትምህር ኣቢላ ኣቢላ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። 1 ሚልዮን? ዋ፣ ኣነ ዘይፈልጦ 1 ሚልዮን? ሮቢ፣ እንካ እዚ ረሲዕካዮ። ኣብ ሳሎን ወዲቑ ጸኒሑ። ኦ፣ ረሲዐዮ ዶ? ቴንክ ዩ ስዊት። ገንዘብካ፣ ብሩኽ መዓልቲ። እሞ እንታይ፣ ኣስቤዛ ክማላእ ዶ? ደሓን ባዕለይ ይገብር እየ። ኦኬ፣ ከይደ በል። ሰብ ኢሎሞ፣ ሰብ ኢሎሞ። ኣንቲ እንታይ ክትብሊ ዘለኺ? እንታይ ከም ዝገብር ስለ ዘይፈለጠት እኮ እያ ፊዕ ፊዕ ኢላ ዘላ። ኣነ ደቦጭ፣ ኣነ ኸዓ ኣሽንኳይ ዶ ናተይ፣ ንዘይናተይ እውን እንተኾነ ካብ መቐመጫ ሓርማዝ ዘውፅእ ሰብኣይ ሰብኡት እዩ። ደቦጭ ኣይትጋገ። ንኹሉ ብሕጊ ተኸድካዮ እዩ ጽቡቕ። ከርእየኪ እየ፣ ከርእየኪ እየ ምባል ኣብ ቅድሚ ሕጊ ዋጋ ከም ዘኽፍለካ ፍለጥ። ካብ ናይ ጓልካ ጉዳይ ተመሃር። ሕጂ እውን ተጠንቀቕ፣ ተጠንቀቕ ካብ ብሕፍረት ከይትጉልበብ። በሊ ደሓን፣ ኣነ ኸዓ ደቦጭ ኣይኮንኩን ኢለኪ እየ። ወይዛ ሜጣ፣ እቲ ጉዳይ ጓለይ ከኣ ምስዚ ሒዘዮ ዘለኹ ጉዳይ ዘራኽብ የብሉን። ስኢልኪ ኸለፍለፍ ሃለፍለፍ ሃተፍተፍ ኣይትበሊ። ሕጂ እውን ትጋገ ኣለኻ እየ ዝብለካ ዘለኹ። ኩሉ ሰብ እኮ ትሕቲ ሕጊ እምበር ልዕሊ ሕጊ ዝኸይድ ሰብ የለን። ብሕጊ ምጻኒ ትብለካ ኣላ፣ ብሕጊ ምጻያ። ሰብኣይ ዝበሃል ከኣ ብሕጊ ዝምራሕን ብሕጊ ዝረትዕን እዩ። ስኢልካ ፈኸራ ኣይተብዝሕ። ዋ። ኣቲ ንሱ ደኣ መኣስ ጠፊእና ነቲ ነገሩ እምበር። በሊ እዚኣስ ንመን ኢላታ እያ? ቆልዓ የብላ፣ ቁልዕት የብላ። ኣታ ንመን ኾና ንዓኣ እዩ ዝምልከት። ንስኻ ጥራሕ ብሕጊ ተጓዓዝ። እምበር ሓፍትኻ ውላድ የብላ፣ ጓልና ውላድ የብላ። ደሓር ከኣ ዘረባ ኣይተብዝሕ። ውላድ ውህበት እዝግኣብሄር እዩ። በሊ ደሓን፣ እቲ ወረቓቕተይ እሞ ኣምጽለይ። ሓደ ንፉዕ ጠበቓ ኣሎ ኢሎምኒ ኣለዉ፣ ኣማኽረኒ ክብሎ እየ። ዎው፣ ኣንታ ሰብ፣ ጠበቓ፣ ጠበቓ እንዳበልካ ዶ ከም ጠበቕ ርእስኻ ኣይትነቕንቕ፣ ምስ ጥፈሻ ከይትጣበቕ። እምበር ወረቓቕትኻ ስብቲ ዝቐመጥካዮ ኣለካ። መን ዶ ሒዙልካ እዩ? ኣንቲ ስቕ ኢልኪ እንዶ ኣይትለፍልፊ። እዋ፣ ብዘይ ጠበቓን ኣማኻርን ደኣ እንታይ ክገብር ደሊኽኒ? መገዲ ምስ ወዲ ዓዲ ዶ ኣይኮነን? ኣነ ኸኣ ንዝኸፈልኩ ከፊለ፣ ከም ዝዕወት እዝግሄር ኣሚነ ኣለኹ። ጥራይ ንስኺ ሕጂ ኣጆኻ እዝግሄር ይሓግዝካ በልኒ። ሕራይ በል ወደይ፣ የቃንዓልካ። እንታይ እሞ ክብለካ እየ? ኣምላኽ ከኣ ብጫ ቅኑዓት እንድዩ፣ የቃንዓልካ። ከምኡ በሊ ስዊዲ። ሕራይ በል ቻው፣ ቤቤ። ሰብ ኢሎሞ፣ ሰብ ኢሎሞ። ረቢ ሓንሳእ እሞ። ስምዐኒ እንዶ ክሓተካ። ራይ፣ ክትሓትኒ ኢለ እንድየ ጠጠው ኢለ ዝጽበየኪ ዘለኹ። ክሳብ መዓስ ኢና ኣብ ገዛ ክራይ ክንቅመጥ? ዋይ፣ ኣታ ሃኒ፣ ነዚ ድዩ ክመልሲ ስኢንኩሉ? ክሳብ ናትና ገዛ ንውንን። ረቢ፣ ኢላ ገጸ ኣይኮንኩን ዘለኹ ኣነ። ዋ፣ ኣነ ኣብዚ ገዛ እዚ ጽቡቕ የለኹን። ሓንሳብ መንደቕ ሃሪምኩም፣ ቆልዓ ረብሻህና፣ ኣራግጽ ወዲእኩምና፣ ሽቓቕ መሊኡ። ዋ፣ እዚ ኩሉ እንዳበሉ ዓቕሊ የጽብሉ ኣለዉ። ዋ፣ በጃኻ ካብ ዝሓጸረ እዋን ገለ ግበር። ኣነስ ከምሶም ከይትቀያየም ኢለ እየ ክሳብ ሕጂ ስቕ ኢለ ዘለኹ። ዋይ፣ እተን ኣታዊታትክን ኣታዊታተይንሲ ጽቡቕ ጌርኪ ትፈልጥየን ኢኺ። እዛ ናትኪ ገለ ግበር ትብል ነገር ፈጺማ ኣይትርድኣንን እያ። እንዳ ሰናይት ሓፍተይ ገዛ ከይንቕመጥ ብሰንኪ ጠባይና ከሲርናዮ ኢና። ሕጂስ እንታይ ግበር ኢኺ ትብልኒ ዘለኺ? ክኸትር ዋላስ ክዘምት? ኣይ፣ ንሱ ሳላ ጸላም ምፍራሕካ ኢና ኢልካዮ። ብዝኾነ ክሳብ ዝርደኣካ ኣነ ዳ ስድራይ ክጸንሕ። ኣቲ ኺዲ ዋላ ብቁጽ በሊ። ሓዳር እኮ ብግሉጽነት ተላዛዚብካ፣ ተረዳዲእካ፣ ተሓባቢርካ እዩ እምበር፣ ከምዚ ናትካ ኣተሓሳስባን ኣረኣእያን እኮ ክንደየናይ ከይንቕጽል። ዶ? እምበኣር ንስኻ ግሉጽነት ትፈልጥ ኢኻ። ደሓን ምሳሕ ደሊኻ ጥራይ ከይትመጽእ ኣነ ይጸንሐካኒ። ሕራይ፣ ዕጥቕቲ ሰበይቲ ኾንኪ ገዛ ዓጺኺ ኣይትጽንሕኒ ጥራይ። ሽዑ ነርክበሉ። ኣታ ኣነ ምስ መን እየ ዝነብር ዘለኹ? እሾኽ ዳንዴር። ሰብ ኢሎሞ፣ ሰብ ኢሎሞ። ከመይ ውዒልካ ዝወደይ? ደሓን ዲኻ ኣንታ ቆልዓ? ገጽካ ጽቡቕ የለን። ካብዚ ሓዳር ትገብር እምበር ሰሓቕካን ፍሽኽታኻን ይሃድም ኣሎ። እንታይ ኸ ኾንካ? እንድዒ ማማ፣ ኣይጠዓመንን። ተሃዊኸ ግዲ ሓዳር ገይረ ኮይነስ ተስፋ ቆሪጸ። ቢና ዓርከይ ተስፋ ምስ ቆረጽካ ኢኻ ሓዳር ትገብር ይብል ነይሩ እሞ፣ ኣነ ግን ሓዳር ምስ ገበርኩ እየ ተስፋ ቆሪጸ። እንታይ ረኺብካ? ቀርኒ ደኣ እሞ ከተውጥእ ደሊኻ? መንፍዓት ከኣ ናይ ኣተሓሳስባ ሕቶ ደኣ እምበር ናይ ዕድመ ጉዳይ ኣይኮነን። ብዕድመ ተዝኸውን እሞ ኣቦኻ ምለበመ። እሱ ደኣ ሓቅኺ እንዲኺ። እሞ? ግና ሸዊታ ገዛኣ ገዲፋ እንዳ ስድራኣ ኮፍ ካብ ትብል ሰሙናት ሓሊፉ ኣሎ። እንታይ ኾንካ ትብል? ሰሙናት ሓሊፉ? ኣታ ከመይ ዓይነት ሰብ ኢኻ ንስኻ? ሓምሊ! ልሕቲት! ኣቲ ማማ ጸርፊ እንዶ ጽንሓልኪ፣ ከተማኽርና ኢልና እኳ ኢና ንነግረኪ ዘለና። ስቕ በል! ጸርፊ ከማን ክውሕደካ። ሰሙና እንታይ ጌራ ደኣ እሞ ፈቲሓትካ በል። እንተ ኣነስ ዘይሰምዖ እባ ይብለይ። እንታይ ኢኻ ትጸገማ? ክሳብ መዓስ ኢና ኣብ ገዛ ክራይ ንቕመጥ እዩ ሕቶኣ። ኣነ ኸኣ ክሳብ ናትና ገዛ ንገብር ኢለያ። ወይለከይ ማየ፣ ብህይወትና ከለና ገዛ እንዳበሉ ጭሩሱና። ዋ፣ ሓዳር ፊት ንስኹም ትቕመጥዎ። እቶም ስድራ ከ ስቕ ኢሎም ድዮም ዝርእይዋ? ኪዲ ሓዳር ክግበሪ ክብልዋ ኣይክእሉን? ኣቲ ማማ ኣነ እሞ እንታይ እየ ክብል? እንታይ እሞ እፈልጥ? ንባዕለይ ዓቕለይ እኮ ኣይጸብን ዘሎ። ካብ ኩሉ፣ ካብ ኩሉ ንጓለይ ንፍቕ ኣቢለ እየ ክመውት ደልየ ኣለኹ። እንታይ ኮይኑ እዩ ትገብሮ ዝጨንቀካ? ብሕግን በጋባብን ደይኮንካን ኣምጺእካያ? ናይ ምንታይ ንዕቀት እዩ ኸዚ? ደሓን፣ እቲ ዝግበር ከኣ ባዕልና ክንነግረካ ኢና፣ ባዕልና ኣታ። እሞ እቲ ማማይ ኣቀላጥፍ ኣብልያ እባ። ሰብኣይ ኩን ኣታ ቆልዓ፣ ስቕ ኢልካ ስንፍንፍ ኣይትበል። ምቕልጣፍን ዘይምቕልጣፍን ከኣ ኣቦኻ ብሕቶ ውርሻ ምስ ኣሕዋቱ፣ ብፍላይ ከኣ ምስታ ሓፍቱ ተሰሓሒቡ ስለ ዘሎ፣ ኣብ ዝጠዓሞ ገለ ነገር ክገብር ክነግረልካ እየ። ስምዒ እንዶ እቲ ማማ፣ እዛ ሞይሲ ክሳብ ክንድዚ ስስዕቲ ዘይመስለኒ ነይሩ። ዋ፣ እዚ ኩሉ ገዛን መሬትን ሲ በይና ክትወስዶ? ኣቲ ከመይ ዓይነት ወያላ እያ እዚኣ? ስቕ እስከ በል፣ ናትካ ግበር። ዋ፣ ጥዑይ እዩ እዚ ቆልዓ። ኣሞኻ ማለት እኮ ኣዴኻ ማለት እዩ። ኣታ ኣብ ክንዲ እንታይ ክገብረላስ እንታይ ክወስደላ ትብል? ተጠንቀቕ፣ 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 ሕመቕ ከምዚኣ ኢላ ትተኣታቶ። ኣነ እንዳ ባባ ካብኡ ገለ እንተረኺቡሲ፣ ኣብኡ ክንቅመጥ ስለ ዝሓሰብኩ እኮ እየ። ዓቕለይ እኮ ኣይጽብብ ኢሉኒ ዘሎ እቲ ማማ። በቃ፣ ሕመቕካስ ዕርቃኑ ወጺኡ። ኣታ፣ ናትካ ክህልወካ እኮ ኣብ ገዛእ ነብስኻ እምነት ይሃልኻ። ዋይ፣ ኣቲ ማማ በቃ በላ ኣኽለና፣ ክሳብ ንጠሚ ጌርክና። ሃብና ምሳሕና ንዕና። ኣታ ምሳሕ እኮ ኣይግባኣካን እዩ ነይሩ። ግን እንታይ እሞ ክገብር? ንመን ክበካ? ንመን ክበካ ኣታ ሕማቕ ጥሪት? እቶ። ዋይ። ወይ። ሰብ ኢሎሞ፣ ሰብ ኢሎሞ። ስምዒ እስከ ንስኺ፣ መን እዩ ኣጆኺ ዝብለኪ ዘሎ? ወይለ፣ ንዓይ ደኣ ወረቓቕተይን ሓቅነተይን፣ ናትካ ደኣ ግበር መዓረይ። በሊ ደሓን፣ ደቦጭ መን ምዃነይ ከኣ ከርእየኪ እየ። መን ምዃንካ ጽቡቕ ገይረ እፈልጥ እየ፣ ምርኣይ ኣይደልን። ወረ ቁሩብ ሃየ እንታይ ይብልካ እንድዩ? ነታ ሓንቲ ኣቦይ ክንዲ ሓዳርክን ክንዲ ውላድክን ክኾነኪ ኢሉ ዘውረሰኒሲ፣ ንስኻ በይንኻ ካብዞም ኩሎም ኣሕዋተይ ዓይንኻ ደም መሊእካ እባ? ኣቲ ኣቦይ ደኣ ቆልዓ ከለኹ እኳ ዘይተቐበለኒ። እዚ ርጉም ብህይወት ከሎ ከይኣኽሎስ ምስ መተ ኸኣ እምበኣር ኣረኻኺብኒ። ደሓን ደሓን፣ ርጉም ስቦትኡ ኣሎ እምበር ኣቦይሲ ኩሉ ዝምስክረሉ ቅዱስ እዩ ነይሩ። ሓቀኛ ስለ ዝነበረ ኸኣ ኩሎም ሓሰውቲ ከም ዘይፈትዎ እፈልጥ እየ። ወረ ስለምንታይ ኢኺ ነቲ ናይ ኩላትና ውርሻሲ፣ ነቦኽን ነዴኽን ሓባቢልኪ ናትኪ ዝገበርኪ? ኣንታ ካልእ ዘረባ ተለካ እንዶ ተዛረብ እምበር ኣቦይሲ ንኹላህና ኣሕዋት በጋባብ ኣኪቡ ንዓኻ ኸኣ ሓሙሽተ ግዜ ተደዊልካ ኣብ ኣፈፈይ ሞት ከሎ ኣይሪኦን ኢልካ ቀቢጽካ። እወ፣ በቲ ክውስኖ ዝደለየ ኸኣ ብሕጋዊ መንገዲ ወዲእዎ ኣሎ። ወዲእዎ ኣሎ? እወ፣ ወዲእዎ ኣሎ። ሕጂ ስቕ ኢልካ ዘረባ እንተ ዘየብዛሕካ ይሕሸካ። ደሓን። እወ፣ ክልተ ግዜ ኸኣ ጋዜጣ ኣውጺኤ። ንስኻ ግን መልሲ ኣይሃብካሉን። ሕጂ ንዓይ እንታይ ግበሪ ኢኻ ትብለኒ ዘለኻ? ደሓን። ኩላኻትኩም ኣሕዋት ተማሻጢርኩም ዝገበርኩሞ ምዃኑ ደኣ በጺሐዮ እኮ እየ። ኣነ ኸኣ ነዚ ኣብ ጋዜጣ ኣስፊርክዮ ዘለኺ ኣስሪዘ እንታይ ከም ዝገብሮ ከርእየኪ እየ። ኣንታ ኣነ ገድድ ምሳኻ ዝዛረብ፣ እንታይ ምሳኻ ዝዛረብ ኣለኒ? ኣብ ቦታ ሕጊ የራኽበና። ከይደ ደኣ። ጽንሒ፣ ኪዲ በለ ኣንቲ በላዒት በይና። ኣይ፣ ኣንታ ሃብታፍ በላዕ ክልተ ስጋ፣ ከሓዲ ከም ይሁዳ፣ ኪድ ደኣ። ጽንሒ ኣንቲ ንፋስ ቀልቀል። ኣይ፣ ኪድ ደኣ። በላዒ፣ በላዕ ወበላዕ ስሱዕ። ኣንታ ካበይ ኢኻ ተፈጢሩ ካብዞም ኩሎም ኣሕዋተይ ሽሉ። ሰብ ኢሎሞ፣ ሰብ ኢሎሞ። ሄሎ። ስምዒ፣ ኣብ ዝሓጸረ ግዜ ገዛኺ እንተ ዘይተመሊስኪ፣ በቃ በጺሕኪ። ብሕጊ እንድየ ኣምጺኤኪ፣ ልዕሊ ሕጊ ትኸዲ ስለ ዘለኺ፣ ብዘይ ሕጊ ከፋንወኪ እየ፣ ወዲ ዶቦጨ። ውይ፣ ኣፈራሪሕካ ማለት ድዩ መዓረይ? እነግረኪ ኣለኹ፣ እነግረኪ ኣለኹ፣ ወዲኤ ኣለኹ። ኣነ እውን ነጊረካ እየ መስለኒ፣ ሕራይ። ሕጂ ስቕ ኢልካ ሃለውለው ኣይትበል። እ? እምበኣር ሃለውለው ኣይትበል ኢልክኒ። ሓቅኺ፣ ሓንቂቐኪ። ኣሕንቂቐኪ እኮ እየ። ኣብዘይ ሸዊተይ፣ ሸዊተይ፣ ሸዊተይ መዓረይ፣ ሸዊተይ ሽኮር እንዳበልኩ ኣብዛ ርእሰይ እየ ደይበኪ። ሓርጋ ንስኺ እንታይ ጌርኪ? እንታይ ጌርኪ? ደይታ ከማኺ ዝኾነት ሓፍተይ እያ ምሳኺ ኣላልያትኒ። ኣብዚ ኩሉ ደረጃ ኣብጺሓትኒ ዘላ። ኣነሲ ምሳኺ ዝተላለኹላ መዓልትስ ኤነይቲ መዓልቲ እያ ትበሃል። ብላክ ደይ? ኣታ እቲ ክትብሎ ዝደለኻ ጠፊእካ ስለ ዘሎ ተለማሚድካ ደውለለይ ሕራይ። ሕጂ ስቕ ኢልካ ምራቕካ ኣይትወድእ። ኣነ ነግረኪ ኣለኹ። ጓለይ ናፊቐያ ስለ ዘለኹ ሕጂ ሒዝክያ ገዛ ሕለፊ እብለኪ ኣለኹ። ኣብ ገዛ ስድራይ ስለ ዘለኹ ኣብዚ መጺኻ ረኣያ ሕራይ። ፋይ። ውይ ኣጥፊኣታ። ንዒቓ እኮ እያ ዘላ። ሰብ ኢሎሞ፣ ሰብ ኢሎሞ። መጺኻ ዶ? ወድኻ ጽቡቕ የለን። እም? መን ወደይ? ሮቤል እምበር ኣታ ዝወዲ ኣለዎን። ኣታ እምበር ደዝስ ካባኻ እየ ወሊደዮ። ኣይመስለንን። እቲ መልክዑ እኳ ንዓይ ዘይመስል፣ እታ ሰበይቱ ጠፍናቕ፣ ንሱ ዓንጎግ። ሃለውለው እስኪ ጽንሓልካ። ዝብሎን ዝዛረቦን እኳ ኣይጠፊእኒ። ኣንታ ንእሽተይ ካብዛ ናትካ ሓሞት ክስእን። ዕድል ኣይገበረን። ናትካ ሓሞት ወሲዱ፣ እዛ ሓሞት ደርሆ። ሕጂ እንታይ እዩ ጸገም? ሰበይቱ ገዲፋቶ ምስ ስድራ እያ ዘላ። ዋ፣ እዚ እኳ ደንጉያ። እንታይ ኮይነ ኢላ ኢኺ? ዋ፣ ክሳዕ መዓስ እየ ኣብ ገዛ ክራይ ዝቕመጠልካ ኢላትኒ እዩ ዝብል። እ? እሞ ሓደ ኣፊቱ ደኣ ብህይወትና ከለናሲ ኩሉ ይውረስዎ እምበር። ኣነ እውን ከማይ ኢለዮ። ንሱ ግን ባባ እንተዝዕወትሲ ኣብኡ ምተቐመጥና በሃሊ እዩ። ኣይትሕሰቦ በልዮ። ምስቶም ኣሕዋተይ ዝበሃሉ ብጽሒተይ ምስ ተማቐልኩ ኣየውዕሎ ኣይሕድሮ ክሽንቁጦ እየ። ደቦል፣ እንታይ ደኣ ኮይንካ? ምሻጥሲ ትሸጦን ኢኻ። መሬት ዶ ይሽየጥ እዩ? እንታይ ደኣ ኮይንካ ኢኻ ብሓደ ኣፊቱ? ዓሻ ዶ ኮይንካ? ዋ፣ ንደቅኻ እንታይ ከተውርሶም? ስንፍና? ደሓን፣ ይዓሹ ኣይዓሹ መደበይ ንሳ እያ እብለኪ ኣለኹ። ንደቀይ ነገር ኣየውርሶምን እየ። እ? ነቶም ጽርደይ ኮይኖም ዘለዉ ከኣ እባ ኣሕርር ከብሎም፣ ውርሻ ናይ ወለድና ኣይንሸጦን ኢና እንድዮም ዝብሉ ዘለዉ። ነገር ብትንትንትን ምስ ኣበልኳ እንታይ ከም ዝገብሩ ከርእዮም። ንሱስ ደሓን በይንኻ ኣይትውስኖን ኢኻ። እ? እንታይ ኮይነ ዘይውስኖ? ናተይ ዶ ኣይኮነን? ሕራይ ግርም ኢለካ። ኣነስ ናትካ ዶ ኣይኮንኩን? ተኽሊ ስቕ እንደበለ ርእሰይ ኣይትሕምኒ። ናይታ ሜጣ ደመይ ፈኽ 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 ተብሎ ዘላ ኣኽለኒ። ሓቂ መቸም ናይ ርእስኻ ፈንጂ እያ። እዋይ ደቦጭ፣ እዋይ፣ እዋይ። ብዝኾነ፣ ምስ ሓሚ ወድኻ ተራኺብካ፣ ንሰይቲ ወድኻን ንወድኻን ዕረቆ። ንሱ እዩ እቲ ዘመልክዓልና፣ ካልእ ፍታሕ የለን። ኣቲ፣ ኣነ ነገረይ ከይጠረሽኩ፣ ንዝኾነ ሰብ ዝረኽቦ ግዜ የብለይን እብለኪ ኣለኹ። ከምኣ ኢላ ትጽናሕ። ከም ዘለዎ ይጽናሕ። ዋ፣ ክሳብ መዓስ ወደይ? ክሳብ ነገረይ ዝጥርሽ። ውሽ፣ ሓቂ ደኣ ከተዛርበና ደሊኻ እምበር፣ ብህይወቶም ከለዉ ኪሎ ኣራንሺ ኢልካዮም ዘይትፈልጥሲ፣ ሕጂ መሬቶም ደሊኻ? ዓገብ፣ ዓገብ እዩ ዝደቦጭ። ኣንቲ ግደፊ፣ ግደፊ፣ ግደፊ ከይተስሕትኒ። ንስኺ እምበኣር ምስኦም ወገን ሒዝኪ። ኣነ እሞ ወገን ሓቂ እምበር ወገን ሓሶት ኮይነ ከም ዘይፈልጥ ጽቡቕ ጌርካ ትፈልጥ ኢኻ። ወረ ንደቅና እንታይ ኢና ከነውርሶም? ባእሲ፣ ምንጽርጻር፣ ጽልኢ፣ ኣብ ልዕሊ ሓውኻ ምጭካን። ኣታ፣ ኣታ ካብዚ ትብሎ ዘለኻ ናይ መሬት ውርሻሲ፣ ንደቅኻ ሓቅን ፍቕርን እንተተውርሶም ከመይ ጽቡቕ መሲልካ? ኣነ ንረብሓ ኩልና ዕንክሊል ይብል፣ ኣብ ገዛይ ከኣ ዕንቅፋት። ንረብሓኻ እምበር፣ ንረብሓ ማንም ከም ዘይኮነማ ባዕልኻ ኢኻ ክትነግረኒ ጸኒሕካ። ምሻጥሲ እምበኣር ንረብሓ ኩልና እዩ። እ? ብህኮትን ዕግርግርን ዝመጽእ ከኣ ዋላ ተተረፈና ይሕሸና። ኣቲ ሰበይቲ ግደፍኒ እብለኪ ኣለኹ። ግደፍኒ እብለኪ ኣለኹ፣ ግደፍኒ። ሰብ ኢሎሞ፣ ሰብ ኢሎሞ። ኣንታ እዛ ሰብኣይ። ባባ! ባባ! እንታ ደሓን ዲኻ? ንስኻ እምበር ደሓን ዲኻ እታ ባባ? እንታይ ደኣ በይንኻ እንዳተዛረብካ ትኸይድ? ንበዓል ንዓኻ ወሊደ ደኣ በይነይ ክዛረብ እየ እምበር እንታይ ደሊኻ? ሓናታ ባባ፣ ሎሚ ተሓመቕና ጽባሕ እኮ ክንነፍዕ ኢና። እ? ክንርፍዕ ኢና? እንታይ ምርፋዕ ኢኸ? ዋ፣ ኣነ እኳ ታክሲስታ ወድኻ እኮ እየ። ላስኽ በል ደይ ንሱ ዘመናዊ ምርፋዕ። ኣንዳ ሓም ብዝኾነ ኩሉ ንግደፎ እሞ፣ ማማ ነጊራትካ ትኸውን እያ። ሸዊት ካብ ገዛኣ ካብ ትወጽእ፣ እንዳ ስድራኣ ካብ ትኸይድ ድሮ ክልተ ሰሙና ገይራ ኣላ። እዋ፣ ርግጸኛ ዲኻ ኣብ ገዛ ኣላ? እንድዒ ከምኡ ኢላትኒ። መጀመርታ ኣብ ገዛኣ ምህላዋ ኣረጋግጽ፣ ሽዑ ትዛረበኒ። ወይ ባባ፣ ኣበይ ድያ ዘላ? እንታይ ዝሰማዕክያ ነገር ኣሎ ድዩ? ተኽለ፣ ኣነ ዝሰማዕክዎ የብለይ ዋላ ዝረኣኽዎ። እንተኾነ ግን ስድራኣ ክልተ ሰሙን ምስኦም ኮፍ ክትብል ስቕ ኢሎም ዝርእዩ ኣይመስለንን። ኣሃ፣ ብኸምኡ ዲኻ? ስድራኣ ንሱዳን ገሾም ኣለዉ። ምስ ሓፍቲ እያ ዘላ። ገዛኣስ ገዛ እያ ዘላ። ኣሃ፣ ኣብ ገዝኣ እያ ዘላ? በል ክትፈልጥ ኣብ ገዝኣ ኸኣ የላን። ኣታ ባባ፣ እንታይ ዝሰማዕክያ ነገር ኣሎ ድዩ? ገለ ዝረኣኽያ ተለካ ንገረኒ እንዶ፣ ሕማቕ እኮ እየ ዘለኹ። ኣንታ እንተ ትህሉ ደኣ ዘይትረኽባ፣ ኣበይ ዲኻ ትሓድር ዘለኻ? እቲ ገዝኣ እኮ ገዛኻ እዩ። ውይ፣ ኣታ ባባ ሸርሽርካኒ እኳ። እንታይ ከም ንገብር ክንማኸር ኢለ እኮ እየ መጺእካ። ፍትሓያ። ሀ? ወይ። ፍትሓያ? እወይ፣ ብትግረ እንተደሊኻ ኸኣ ጠልቃ። ኣታ ባባ፣ ቃል ኪዳን እኮ ከቢድ እዩ። ድሓር ኣነ ኸኣ ኣብ ዝኾነ ይኹን ኩነታት ምስ ሸዊተይ ክህሉ እየ ዝደሊ። ብጣዕሚ እኮ እየ ዘፍቅራ። እታ ጓለይ ከ እንታይ ትኹን? ፍቕሪ ሸዊት ዘይወጻለይ? እውይ፣ ፍቕረ ወደይ፣ በል ኪድ ነቲ ቃል ኪዳን በይንኻ ሓልዎ። ሕልዋ? ሓልዎ። ክሕልዋ እየ ከማን ሕጂ። ክሕልዋ እየ ከኣ ብለኒ። ሓምልዋ ሓምሊ። ኪድ በል ሓለዋ ቀጽል ውጻእ ትሕሽካ። ሰብ ኢሎሞ፣ ሰብ ኢሎሞ። በል እስኪ ሸበጠይ ሃበኒ እስኪ። ይህንታ፣ ደሓን ዲኻ? ወይ ኣነ ዶ ቦጫነ፣ እዛ ሜጣው ተጻዊታትለይ። ረቲዓትካ? ኩሉ እቲ ንሕጋዊ ውርሻ ዝምልከት ቅጥዕታት ኣማሊኣቶ ጸኒሓ። ወይ ኣነ ዶ ቦጫቲ ጥራይ ኢደይ ማይ ዓሚኾ ተሪፈ። ናብ መን እሞ ከይድካ ዘይናብ ሓፍትኻ ዝኣተወ? ሄይ፣ ሓብትኻ ሓራዲተይ እምበር እዚኣ። ደቀይ ከኣ እዮም ሸይሸይ ኣቢሎማ። እቲኣ ነሞይ፣ እዚኣ ነሞይ እንዳበሉ። ኣንታ መዓስ እሞ ሕማቕ ገይሮም? ሓፍትኻ ስለ ዝኾነት ንዓኻ ክሕጉስ ኢሎም። ሕጂ ግን ንዓ ኣይትቀማ ኢልካ ስቕ ምባል እያ ተዋጸካ። ስቕ ክብል ሞሜትካ በልኒ። ወይለይ፣ ተረቲዐ ዶ ትብል የለኻን? እሞ ገና፣ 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 እ? ናይ ይግባይ ወረቐት ይወሃበኒ ክብል እየ። ሕጋዊ ቅጥዒ ከም ዘምጸአት እንዳኣመንካ ደኣ እሞ ከመይ ኢልካ ኢኻ ይግባይ ክትብል? እንታይ ደኣ እሞ ክገብር? ስቕ ክብል ስዕረት ከም ዘይፈቱ ትፈልጢ እንዲኺ። እ? እንተ ተቓሊስካ ኣዴኻ ወላዲትካ እኳ ኣይተውድቕካን ድዩ ዝበሃል? ኣየኸየይ፣ ፈቲኺ እንዶ ንግስቲ ምርቓ ድዩ ዝበሃል ደቦጭ? ንስዕረትካ እኮ ባዕልኻ ከይድካዮ እምበር ኣይመጸካን። ከመይ? ከመይ ዶ? ኣቦኻን ኣዴኻን ካብ ዝሞቱ ገና ዓመት ከይገበሩ ክንድዚ ህኮት ምእታውካ። ከምኡ እውን ክልቲኦም ወለድኻ ጋሎም ስማ ዘጸውዕ ውላድ ብዘይምህላዋ ሕሩራት ምንባሮም ትፈልጥ ኢኻ። ስለዚሲ ነታ ዝቕመጡላ ዝነበሩ ሓንቲ ክፍሊ ክንዲ ውላዳ ተስፋ ትኾና ኢለን ተገደፉላስ ንዓኻ ከሐጉሰካ እምበር ከጉህየካ ኣይግብኦን እዩ። ኣይ፣ ደሓን ናቱስ። ዎው፣ በል ድላይካ ግበር። ኣነ ግን ሓንቲ ዶ ክነግረካ? ንደቀይ እንታይ ከውርሶም እደሊ መሲልካ? ሕራይ ተዛረቢ። ፍቕርን እዝግሄርካ ምፍራሕን። ካልእ ኩሉ ሓላፋይ እዩ። እዚኤን ዝወረሰ ውላድ ግን ንሱ ብሩኽ ይኸውን፣ ብምሉኦም ዘርኡ ከኣ ይባረኹ። በሊ ኣነ ኸኣ ንደቀይ እንታይ ከም ዘውርሶም ክነግረኪ ዶ? እ? ወርቅን ጨርቅን እምበር ድኽነት ከውርሶም ከም ዘይደሊ ፍለጢ ኢኺ። እ? ኣንቲ መዕገርገሪት ደርሆ ሸይጣን። እቲ ናታስ ድዩ ዝበሃል? ኣንቲ ስቕ እንደ በሊ ይብለኪ ኣለኹ። ስርኤል ቀትሪ። ሰብ ኢሎሞ፣ ሰብ ኢሎሞ። ሄሎ። ሄሎ ኣሞይ፣ ጠፊእናኪ ዶ? ወሪዱ እኮ ዘይጠፋእኹም ኣበዶም ወደይ። ጠፊእናኪ እምበር ኣሞይ። ብዝኾነ ንስራሕ እንዳኸድኩ እንድየ ዝድውለልኪ ዘለኹ፣ ገንዘብ ከኣ ብሂምቦል ሓዊለልኪ ኣለኹ። ደሓር ደዊለ እታ ቁጽሪ ክነግረኪ እየ። ደሓን ደሓን ኣበዶም ወደይ፣ ነቦኹም ደኣ ስደድሉ ደሓነይ። ዋእ፣ ዋይ ግን ከምኡ ትብሊ እሞይ? ንስኽስ ኣዴና ዶ ኣይኮንክን? ኣበዶም ወደይ፣ ምስ ኣቦኻ ተባቲኽና ኢና። እወ፣ ነታ ሓንቲ ኣቦይን ኣደይን ክንዲ ውላድክን ክንዲ ሓዳርክን ኢሎም ዝሃቡኒ መሬት ኣይትረኽብያን ኢኺ ኢሉ ፈቖዶ ቤት ፍርዲ ኮለል ከብለና ቀንዩ። ሕግን ኣምላኽን ከኣ ብጫይ ቅኑዕ እዩ። እወ፣ ከምኡ ስለ ዝኾነ ከኣ ተረቲዑ። እወ፣ ሕጂ ነዛ ገመድ፣ ነዛ ገመድ ክሰቅል እዩ ቁሩብ ተሪፍዎ ዘሎ። እሞ መረስረሲ ልቡ እንተኾኖ ንዕኡ ደኣ ስደድሉ እዞም ደቀይ ብሩኻት። ባባ ግን እንታይ እዩ ዝኸውን ዘሎ? ብዝኾነ እቲ ገንዘብ ንዓኺ ኢለ ስለ ዝሰደድክዎ ንዓኺ እዩ። ንባባ ግን ባዕለይ ከረድኦ እየ። ቻው፣ ቻው ኣሞይ። ኣንታ ኣበዶም ወደይ፣ በሉ ሕራይ፣ ጽኑዕ ርገጹ፣ ኣይትተዓንቀፉ እዞም ደቀይ። ኣሜን ኣሞይ። ቴንክ ዩ። ቻው በል፣ ቻው ዝወደይ። ኣይ፣ ኣንታ እንታይ ገይረኩም እየ? ኣይ። እዛ ድኳነይ ማእኸለትኒ እንድያ። ሰብ ኢሎሞ፣ ሰብ ኢሎሞ። እውይ፣ ማሚ እንድያ ደኣ። ሄሎ ማሚ፣ ከመይ ቀኒኺ? ደሓን ኢና ክብሩ ይስፋሕ፣ ደሓን ኢና። ኣበይ ደኣ ኣለኺ ሸዊት ጓለይ? እዋይ፣ ኣስቤዛ ክገብር ኢለ ውጽእ ኢለ ኣለኹ። እሞ ገዛ ደኣ ዘይትመጽኒ ኣንቲ ብርኽቲ ጓለይ? ደሓን ዲኺ ደኣ ማሚ? ደሓን እየ፣ ደሓን እየ፣ ጥራይ ምጽኒ። በቃ ሕራይ ደሓን ክመጽእ እየ። በዓል ዊንታ ከይመጻ እንድየን ካብ ባጽዕ። ሄለን ዓመታዊ ዕረፍቲ ስለ ዝወሰደትሲ ንወርሒ እየን ከይደን ዘለዋ። ዋይ፣ እሞ ጥዒምወን እዩ ዘሎ በልኒ። እወ፣ እታ ሓፍተይ ከኣ ጥዕምቲ እንድያ። እቲ ባሕሪ ከኣ ጥዒምወን፣ እወ ሓቅኺ። ኣብ ጨምበላሕ ጨምበላሕ ይብላ ኣለዋ። ዋው፣ እቲ ባሕሪ ከኣ ጥዑም እንድዩ። ቀልጢፍኪ ጥራይ ምጽኒ ደሓን እዛ ጓለይ። በቃ ሕራይ ማሚ፣ መጸኪ ኣለኹ፣ ክመጽእ እየ፣ ሕጂ ክመጽእ እየ፣ እሺ። ሰብ ኢሎሞ፣ ሰብ ኢሎሞ። መርሓባ። ሰላም ባባ። መርሓባ ኣቦ ደም ወደይ። ኣታ እናዘከርኩኻ ደዊልካ። ኣንታ ዕድሜኻ ግዲ ዕድመ ማቱሳላ ክኸውን ደልዩ። ያ፣ ብሩኻት ወለዲ። ናታቶም እምበር ናይ ካልእ ዘይደልዩ እንተወሊዶምኻ ብርግጽ ይኸውን እዩ። ትሕሾ፣ ትሕሾ እንታ ብሩኽ ወደይ። ብምንታይ ደኣኸ ዘኪርካኒ ባቢ? ኣንታ ምስ ሓደ ሰብ ተሰሓሒበሲ ቁሩብ ገንዘብ ኣድልየናኒ እሞ ብኸምኡ እየ ዘኪረካ። እቲ ሓደ ሰብ ዝበሃል ዘሎ ሓብትኻ ድያ ባባ? ሓብትኻ ኣይትበለኒ። ሓብተይ ከም ዘይኮነት ኣነ ካብ ልበይ ሓቒቐያ እየ። ባባ፣ ትጋገ ኣለኻ። ንሕና ገለ ዝጠቅም ዘይገበርናላ ኢልና ለይትን መዓልትን ብዛዕባኣ ንሓስብ። ንስኻ ነታ ሓንቲ ዘይረኸበታ ክትምንጥላ? ናት ጉድ። ኣንታ! ናት ጉድ ባቢ። ጽቡቕን ዘይጽቡቕን ንዓይ ሕንጫል ቆልዓ ክትነግረኒ ኣይኮንካን። ሕጂ ገንዘብ ትሰደለይ ዲኻ ዋላ ኖ? ኣይሰደልካን እየ። ሎሚ ኣይሰደልካ ዋላ ጽባሕ። ደሓን፣ ደሓን፣ እዛ ኩላ ኣዴኹም እንድያ ትገብር ዘላ፣ ደሓን ክንርአ ኢና። ሰብ ኢሎሞ፣ ሰብ ኢሎሞ። ደሓን ዶ ቀኒኽን ሸዊት ጓለይ? ከመይ ቀኒኹም? ከመይ ቀኒኹም ማማ? ደሓን ዶ ቀኒኹም ከ? ሮቤል እኳ ስድራ ከም ዝገሹ ነጊሩኒ እዩ። ደሓን ዶ ተቐባቢልዎም እቲ ሱዳን? እወ፣ ደሓን እዩ። ብጥዕንኦም ጥራይ ይመለሱ። ማሚ ብዙሕ ጽቡቕ የላ። ደሓን ኣጆኺ እዛ ጓለይ፣ ፈጣሪ ንመን ኢልዎ ክምለሱና እዮም። እሺ፣ እንታይ ደኣ? ደሓን ዲኺ ከ ደኣ ማሚ ብቴሌፎን ጸዊዕክኒ ዘይኣመልኪ? ወይለከ ጓለይ ደይኮንክን? ናፊቐኪ። ወረ ነታ ጓል ወዲ ሒዝክለይ ዘይመጻኺ ተቐይመልኪ እየ ዘለኹ። እዋይ፣ ከምኣ ከም ትብልኒስ ተረዲኣትኒ ነይራ እንድያ። ግን እዚ ንፋስ እንድዩ ፍሪሕኒ። ከመይ ውዒልኪ ሸዊት? ደሓን እየ ባባ። ደሓን ዲኹም ከ? ከመይ ቀኒኹም? ደሓን ኢና። ብዝኾነ ሸዊት ጓለይ፣ መጸዊዐይ ምኽንያት መቸም ኣይትስሕትዮን ትኾኒ። ምስ ሮቤል ተቐያይምኩም ኣለኹም መስለኒ። ሓቀይ ድየ ሸዊት ጓለይ? ልክዕ ኣለኺ ማሚ። ሮቢ ንዓይ ብዙሕ ነገር እዩ ዝሓብአለይ። ቅድሚ ሕጂ ብዙሕ ነገር ሸለል ኢለዮ እየ። ሰትዩ ይመጽእ፣ ደሓን ደይ መንእሰይ እዩ። ኣምስዩ ይመጽእ፣ ከምኡ። እዚ ቅድሚ ክልተ ሰለስተ ሰሙን ዝገበሮ ነገር ግን ፈጺመ ክጻወሮ ኣይከኣልኩን። በቃ ይኣኽለኒ። ሮቢ ከም በዓልቲ ቤቱ መጠን ኣብ ልዕለይ እምነት ዝበሃል የብሉን። ኣብ ናይ ባንክ ሕሳቡ 1 ሚልዮን ዝኣክል ከለዎ፣ ንሓንቲ መዓልቲ ይኹን እውን ክነግረኒ ኣይከኣለን። እዚ ዝኣክል ገዚፍ ነገር ካብ ሓበአለይ ከኣ ካልእ ዝሓበአለይ ነገር ከይህሉ ተሰኪፈ። በቃ ኣነ ሓቂ ምዝራብ ስድራ እየ ዝጽበ ዘለኹ። ምኽንያቱ እምነት ዘይብሉ ሓዳር እንታይ እዩ ትርጉሙ? 1 ሚልዮን? ኣነ ዘይሓዝክዎ ገንዘብ እምበኣር ሒዙ። ኣንቲ እንታይ ኢኺ ትብሊ? 1 ሚልዮን? እንድዒ ከኣ እምበር ሮቤል ክንድዚ ዝኣክል ገንዘብ ክሕዝ ኢለ ኣይሓስብን እየ። ዋ፣ ካበይ ከምጽኦ? ኣብዛ ገዛ ምሸት ምሸት መጺኡ ምስ ኣቦኡ ሕሳብ ተረኻኺቡን ደሞዙ ሒዙ ክኸይድ ድማ ይርኢ ኣለኹ። ዋ፣ እንድዒ እሞ ኣብ ገለ ሕማቕ ስራሕ ተዋፊሩ ኣሎ ማለት እዩ። ወይ ኣነ፣ ኣንቲ ገለ ጥራሕ ከየምጽኣለይ እዚ ቆልዓ እዚ። ዋ፣ ካበይ ከምጽኦ? ካበይ? ካብታ ታክሰይ እምበር ካበይ ደኣ ከምጽኦ ደሊኺ እዚ ሌባ? እምበኣር ኣብ ገዛይ ሽሻይ እንከለኒ እየ ናይ ውርሻ ወዲ ውርሻ ክብል ኮለል ዝብል ዘለኹ። ቅድሚ እዛ መይጣ ጓሓብተይ ደኣ ንሮቤል እንድየ ክኸሶ ዘለኒ። ስምዒ፣ ቅድሜኺ ሮቤል ምሳይ ክፋታሕ ዘለዎ። መጀመርያ ኣነ እሞ ክውድእ ናትኩም ቀስ ኢልኩም ተርክቡሉ። ደሓን ናቱሲ ዋ፣ ኣይትተሃወኹ ህውኽ ዝብባ ከይኮነኩም። ኣነ ዝፈርሕ ዘለኹ እዚ ዝበሃል ዘሎ ገንዘብ ናብ ሕማቕ ስራሕ ተዋፊሩ ዘምጽኦ ከይከውን እዩ ስክፍታይ። እወ ማሚ፣ ንዓይ እውን ንሱ እዩ ስግኣተይ። ምኽንያቱ ኣብ ንኡስ ዕድሚኡ እዩ። እሞ ኸኣ ስርሑ ፍሉጥሲ ክንድዚ ዝኣክል ገንዘብ ካበይ ከምጽኦ ይኽእል? ካብ ዘምጸ የምጻዮ ንዓይ ፍርቂ ይብጽሓኒ። ፍርቂ? እወ፣ እዚ ከማን እንተወሓደ እዩ። ዋ፣ ፍርቂ ደኣ ንዓይ እምበር ይብጽሓኒ። ኣነ እንድየ በዓልቲ ቤቱ። ኣነ እንድየ ወሊደዮ። ደሓር ከኣ ናይታ ታክሰይ እኮ እዩ። ንስኺ ዝሃብክዮ ገዝሚ ከም ዘየሎ ከኣ ንፈልጥ ኢና። ሕጂ ሰሚዕኪ ሸዊት ጓለይ ኣነ ዝብለኪ፣ ኣሰይ ተሓጒሰ እየ። ደሓር ከኣ ሸዊት ጓለይ የቐንየለይ ነዚ ብስራት ሒዝኪ ዝመጻኺ። በቋራጭ ሃብቲ። ኣንታ ሰብኣይ ዓቢድኒ። ይዕበድ፣ ይጸለል፣ ይመጅንን። ደሓር ከኣ ኩሉ ሰብ እኮ ብገንዘበይን ብንብረተይን እዩ ዝጻወት ዘሎ። ኣነ ኣብዚ ተኾርምየ ኮፍ ኢለ ከለኹ። ብዝኾነ ሸዊት ጓለይ፣ ብዛዕባ እዚ ገንዘብ እሞ ጽንሓልና፣ ይጽንሓልና እዛ ጓለይ ኩሉ። ሸዊት ጓለይ፣ እንታይ መሲልኪ? ኣብ ዝኾነ ይኹን ግዜ ሰብኣይካ ገዲፍካ ክንድዚ ዝኣክል መዓልታት ምግባር ነውሪ ጥራሕ ዘይኮነሲ ገበን እዩ እዛ ጓለይ። እዚ ትብልዮ ዘለኺ ጉዳይ ከኣ ኣብ ክንዲ ምሳና ምስኡ ብቐጥታ ክትዘራረብሉ ከለኺ እዩ ጽቡቕ ነይሩ። ሕጂ እውን እዛ ጓለይ ማይ ስለ ዘይሓለፎ ማርያም ትስማዕኪ። ንሎሚ ስምዕኒ፣ ገዛኺ ተመሊስኪ ምስኡ ተዘራረቢ። ኣነ ኸኣ ባዕለይ፣ ባዕለይ ከረድኦ እየ እዛ ጓለይ። ሰምዕኒ ዶ ኣለኺ? ኣነ ይምለስኒ ማሚ፣ ኣነ በቃ ወዲኤ እየ። ሸዊት ጓለ፣ ንሕና ኸኣ እባ ነቲ ነገር ክነጽንዖ። ከም ጸወታ ኣብ ገዛ ገዛሲ ስራሕ ፍንጥሕ ከተብልዮ። ደሓር ከኣ ብሕጊ ክትዛረቢ ተኾንኪ እኮ ኣብ ትሕቲ ሓዳርኪ ኮንኪ ኢኺ ክትዛረቢ ዘለኪ። እንድዒ ማሚ፣ ስለ ዝሓረቕኩ እየ እምበር እኮ ንሮቢ ብጣዕሚ እየ ዘፍቅሮ። ግን እምነት ዘይብሉ ፍቕሪ እንታይ ክኾነኒ? በጃኺ ማሚ፣ በጃኺ ተመለሲ ትበልኒ። ብማርያም እንዳበልኩ ኮንቲ ሸዊት ጓለይ፣ ስድራኺ ምስ መጹ ከኣ ድላይኪ ትገብሪ። ሰምዕኒ ዘለኺ? በቃ ደሓን ክሓስበሉ እየ። ሕራይ እዛ ጓለይ፣ ሕራይ ጽቡቕ ሕስብኪ። ሰብ ኢሎሞ፣ ሰብ ኢሎሞ። ስማዕ እስከ ንስኻ። ይህ ማማ፣ ደሓን ዲኺ? ካብ በዓልቲ ቤትካ ትሓብኦ ነገር እንታይ ኣለካ? ዋ፣ ካብኣ ደኣ እንታይ ክሓብኣላ ተውሳኺ ወሪድኒ። ኣብ ባንኪ ገንዘብ ከም ዘለካ ነጊርካያ ትፈልጥ ዶ? ኣየ እዛ ማማሲ። እዋይ እዛ ማማሲ ኣይትበለኒ። ዝሓተካ ዘለኹ መልሰለይ። ክንደየናይ ኣኪበ እየ እሞ ክነግራ? ዋላ ሳንቲም ትኹን ትነግራ። ህይወትካ ዶ ኣይኮነትን? እሞ ብሰንኩ እያ ሓኪላ ዘላ ማለት እዩ። ኣንታ ቆልዓ፣ ንሓዳርካ ባዕልኻ ንፋስ ኣይተእትወላ። ሸዊት በዓልቲ ቤትካ ለባም ምዃና ሎሚ ጽቡቕ ገይረ ኣስተውዒለላ እየ። ኣበይ ደኣ ረኺብክያ? መጽያትኒ ውዒላ። እሞ እንታይ ደኣ ኢላትኪ? ወድኺ ኣብ ባንኪ 1 ሚልዮን ዝኣክል ከለዎ እዩ ኣብዛ ጸባብ ክፍሊ ዘንብረኒ ዘሎ ኢላትኒ። 1 ሚልዮን? ይግበረለይ፣ ከም ኣፍክን ይግበረለይ። ዋጋ 1 ሚልዮን ታክሲ ተዘወርኩሲ 2 ሚልዮን ዘለኒ መሲልዋ። እሞ ሰበይትኻስ ክንድኡ ዝኣክል ገንዘብ ከም ዘለካ እያ ነጊራትኒ። ኣንታ ቆልዓ፣ ካበይ ኢኻ ከምጺእኻዮ? ኣቲ ማማ፣ 10,000 ናቕፋስ ካብ መዓስ እዩ 1 ሚልዮን ዝኾነ? እንታይ? ራእዮ፣ ራእዮ፣ ራእዮ። 10,000? ራእዮ ማማ። 10,000 ናቕፋ ነይረናኒ። 5,000 ኣውፂኤለን፣ 5,000 ተሪፈን። ዋይ፣ ኣንታ እዛ ቆልዓ እንታይ ኮይና? ን10,000ሲ 1 ሚልዮን ኢላ ኣንቢባቶ? ንቆልዓ ደኣ ጸዲፋ እንድያ። ዋይ ጓለይ። በቲ ኮይኑ በቲ ግን ናትካ ጉድለት እዩ። ንበዓልቲ ቤትካ ኣሽንኳይዶ ገንዘብ መዓልታዊ ዝሰራሕካዮ ክትነግራ እዩ ዝግብኣካ። ደሓን ጸገም የለን። ኣየ ናይ ደቂ ኣንስትዮ ድኽመት። ደሓር በቲ ኮይኑ በቲ እቲ ገንዘብ ንዓ እንድዩ። ንዓይ ኢለ ደይኮንኩን ዝሰርሕ ዘለኹ። ብዝኾነ እንታይ ኢላ? ገዛ ክምለስ ኢላ? ኪድ ጥራይ፣ ተመሊሳ ኣላ። ገዛ ተመሊሳ? እወ። ኣቲ ማማ እንታይ ደኣ ኮንኪ ደዊልኪ ደይትነግርኒ? ብኡ ገይረ ምኸድኩ እንዶ። ዋ። ኣንታ እንታይ ኢኻ ትብል? ኪድ በል ዝወደይ ሕራይ። ኪድ ሕጂ እውን ስኢነ ኢላስ እንዳ ዓለባኣ ከይትምለስ ኪድ። ኪድ። ሕራይ ከይደ። ካልእ ግዜ ክመጽእ። ወይ ወደይ። ሰብ ኢሎሞ፣ ሰብ ኢሎሞ። ደሓን ዲኻ ደኣ? ደሓን ምውዓል ኣበይ ክርከብ ኢልክዮ ኢኺ? ደሓን ክሳብ ዘይሓሰብካ እሞ ከመይ ኢልካ ኢኻ ደሓን ክትውዕል? ደሓን ንስኺ ተላገጽለይ። እምበር ኣነሲ ጉድ ሰሚዐ መጽየ ዘለኹ። ሕጂ ኸኣ ሰላሕ ኢለ ኣንጊሀ ናብ ሮቤል ወደይ። እንታይ ጉድታ? እንታይ ዶ ተረኺቡ እዩ? ደሓን ደይኮናን እየን እዘን ደቀይ? እዋ፣ እዞም ኣንጻረይ ተዓጢቖም ዘለዉ ደቅኺ ደኣ እንታይ ከይኮኑ? ኦይ፣ እሱስ ደሓን። ናይ ሮቤል ጉዳይ ከኣ ተፈቲሑ እዩ። ከመይ? ኣንታ፣ ነቲ 10,000.00 ሳንቲም እያ 1 ሚልዮን ኢላ ኣንቢባቶ። እዋይ! ይገርመካ። እዋይ፣ እዋይ፣ እዋይ! ኣቲ ሓደ ንዓይ ዝመስል ውላድ ክስእን፣ ነቲ 10,000 እያ 1 ሚልዮን ኢላ ኣንቢባቶ። እዋይ፣ ክልተ ሓደ! እቲ ሮቤል ከ ክሳብ ሕጂ ሲ 10,000 ጥራይ ዘለዎ እዚ ሓመድ ዕደ። እግዚኣብሔር ኣውፅእዎ ኣሎ ወደይ። ዋ፣ ካብ ፈሪሃ ኣምላኽ ዘይብሉ ውላድ ምውላድ መኻን ምዃን ይሓይሽ ካብ ዝብል ኣድሒንና ኣሎ። እንቋዕ ፈሪሃ ኣምላኽ ዘለዎ ውላድ ሃበና፣ ስቕ ደኣ በል። ሕጂ እንታይ ሰሚዕኺ ኢኺ ተህተፍትፊ ዘለኺ? ሰሚዐ፣ ሓበዶም ደዊሉለይ እንድዩ ጸኒሑ። እምበኣር ሰሚዕኺ? ሰሚዐስ ተሓጒሰ እኳ፣ ተሓጒሰ። ንስኺ ተሓጎሲ፣ ኣነ ኸኣ ይጉሀ። እንታይ ኢኺ ሰሚዕኺ? ደሓን፣ ቀስ ኢልካ ትሰምዖ። እምበር እቲ ናይ ውርሻ ጉዳይ፣ ኣነ ክሳብ ዘለኹ ብህይወት ባዕለይ ክቕመጦ። ብድሕሪኡ ግን ንሄለን ጓል ሓወይ ይኹነለይ ኢላ ፈሪማ ወዲኣትላ እያ። መን እያ ከምኡ ትብል ዘላ? ወይለከ፣ ምስ መን ዲኻ ትማጎት ነይርካ? ምስ ደሃብ ሓፍትኻ ደይኮንካን? ደሃብ ሓብተይስ ከምኡ ኢላ? ደሃብ ሓፍትኻ ከምኡ ኢላ። ደሃብ ሓብተይስ ፈሪማትላ? ፈሪማ እንድየ ዝብለካ ዘለኹ። ወይ፣ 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 ኣነስ እንታይ እየ ዝገብሮ? ወይ ኣነ፣ ወይ ኣነ። ኣንቲ መብራህቲ ሓብተይ፣ በጃኺ እንዶ ክልተ ሸውዓተ ተተሓጸብኩሞ ከም ገለ እቲ መንፈሰይ ፍውስ ተበለስ። በጃኺ፣ ኣንቲ መብራህቲ፣ በጃኺ፣ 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 ኣብታ ማጮሎት ውሰድኒ፣ በጃኺ። ካብዞም ኩሎም ደቂ ኣሕዋተይሲ ንጓለይ መሪጻ። መሪጻ፣ መሪጻ፣ ነዛ ሽኮርን ፊኖን ጓለይ መሪጻታ፣ መሪጻታ። ወይ ኣነ ስሱዕ፣ ወይ ኣነ ኮልታፍ፣ ወይ ኣነ ኣርጋፍ፣ ወይ ኣነ ደርጋፍ። ኣቲ፣ እዚኣ ደኣ ለባም እንድያ፣ ወሓለ እንድያ እታ ሓፍተይ። እምበኣር ብፍቕሪ ስዒራትኒ። ወይ፣ ኣቲ ብርኽቲ፣ ኣቲ ብርኽቲ። ናብ መን ደኣ ኢልካ ትድውል? ናብኣ፣ ናብታ ለዋህ፣ ናብታ ቦቕባቕ፣ ናብታ ሓላይት፣ ናብታ ረዳኢተይ። ኣንቲ እዚ ኸ እንታይ እዩ ኮይኑ? ሃለው ደቦጭ። ሄለው ደሃብ ሓብተይ። ኣንቲ ቦቕባቕ፣ ኣንቲ ለዋህ፣ ኣንቲ ሓላይተይ፣ ኣንቲ ረዳኢተይ፣ ኣንቲ ሜጣ፣ ኣንቲ ሓላይተይ፣ ኣንቲ ረዳኢተይ፣ ኣንቲ ከብካቢተይ። ይቕረ በለይ፣ ይቕረ በለይ፣ ይቕረ በለይ። ኣነ ገጽኪ ምርኣይ ስለ ዘሰክፈኒ እየ ዝድውለልኪ ዘለኹ። እዋይ፣ ይቕረ ኮንካ ደቦጭ ሓወይ። መቸም ኩሉ ክትከውን ኣይጸግመካን እዩ። ዓሻ ደኣ እንታይ ዘይከውን? ኩሉ ኸውን እወ። ስምዒ እስኪ፣ ኣንቲ ቀላቲተይ፣ የቐንየለይ፣ የቐንየለይ። እዋይ፣ እዛ ሓላይተይ። ወይ ኣነ ሓወይ፣ ትሕዝን፣ ትሕዝን ናይ ብሓቂ። ዋይ! እንታይ መዓት እዩ ዝገብሮ ኣነ? ገልበጥ፣ ገልበጥ! ኣይ! መሕፈሪ መቸም የብልካን። እንታይ ኮይኑ እዩ መሕፈሪ ዘይብለይ? ሓፍተይ ጓል ኣቦይ ጓል ኣደይ እንድያ። ኣብ ዘይጥዕመኒ ይበኣሳ፣ ኣብ ዝጥዕመኒ ኸኣ ይዕረቓ። ስምዒ ሕጂ፣ ስምዒ። ሰብ ኢሎሞ፣ ሰብ ኢሎሞ። ሳላ ማሚ ሓዳርና ናብ ንቡር ተመሊሳ። ናይ ብሓቂ ረባ ሓወይ፣ ትፈልጥ ብጣዕሚ ለባማት ስድራ እዮም ዘለዉና። ልዕሊ ገዛን ገንዘብን ኣብ ቅንዕና፣ ሓቂ፣ ክብሪ፣ እምነት ዘውርሱ ስድራ። ብጣዕሚ ኢና ዕድለኛታት ከምዚኦም ዓይነት ስድራ ምህላውና። ናይ ብሓቂ። ክሓተኪ እንዶ ሸዊተይ፣ ናይ ብሓቂ ዲኺ እቲ 10,000ሲ 1 ሚልዮን ኮይኑ ተራእይኪ? ነዘይ ናይ ልቡ ሓለም እንደ ገይረዮ። እንታይ ደገይረ ረቢ? ነተን ድሕሪ ነጥቢ ዘለዋ ክልተ ዜሮስ? እተን ናይ ሰናቲ። እወ ንዐአን። ምስአን ሓዊሰየን። ሽዑ ሽዱሽተ ዜሮ ኮይኑልኪ። ገርመካ እዩ። ቁጽሪ መቸም ጥይትካ እያ። ረቢ፣ ንዓኻ ኸኣ ሓቅን ግሉጽነትን ጥይትካ እዩ። ከምኡ ስለ ዝኾነ ኢና ኣብዚ ኩሉ ሃለውለው ኣቲና። ሸዊተይ። ረቢ፣ ሓንሳብ እሞ ትኹለፈኒ። ንሕና ሕጂ እንታይ ክንፈልጥ ኣለና መስለካ? ደቅና ካባና እንታይ ክወርሱን ክመሃሩን ከም ዘለዎም ኢና ክንፈልጥ ዘለና። ሓቂ፣ እንክሞ እንዳበላዕኺ። ስተይ። ማይ ስተይ። ተረዲእካኒ ምሽ ረቢ? ናፊቅክኒ ዶ ከቐኒኺ? እንታይ ከወ ትፈልጥ እንዲኻ ብጣዕሚ እንደ ዘፍቅረካ። ስተይ በሊ። ዲዲ ትርደአኒ እንዶ ኾንካ ኢኻ። ሰብ ኢሎሞ፣ ሰብ ኢሎሞ። ኣሰይ! ኣቦ ደም እንዲ ደኣ ደዊሉ። ኣሰይ ዝወደይ። ሄሎ፣ መርሓባ፣ መርሓባ ኣቦ ደም ወደይ። ከመይ ኣለኻ፣ ከመይ ኣለኻ? ግርም በል፣ ክትሕጎስ ከኣ ምስ ኣሕዋተይ፣ ምስ ስድራ ቤተይ፣ ምስ ኩሎም ተዓሪቐ ኣለኹ። ኣኹሪዕካና ባባ፣ ንሕና እኮ ናታትኩም ፍቕርን ጸሎትን እዩ ብሰላም ዘንብረናን ሽሻይና ዝሰርዓልናን ዘሎ። ብሓቂ ኣቦ ደም ወደይ፣ እንቋዕ ተሓጎስኩም፣ እንቋዕ ተሓጎስኩም። ተረፍ ታሕጓስና እምበር ባቢ፣ ኣብ ዝሓጸረ እዋን ኩላትና የሕዋት ተኣኻኺብና ክንመጽእን ድግስ ክንገብርን ሓሲብና ኣሎና። ክትመጹ? ኣቲ ክንመጽእ ኢና ይብሉ ኣለዉ። እልል በሊ፣ እልል በሊ፣ እልል በሊ። በል እዝግሄር ይሓግዝኩም፣ እዝግሄር ይሓግዝኩም ኣቦ ደም ወደይ። በል መቃነይ ዝኾነካ ገለ ቁሩብ ገንዘብ ክሕውለልካ እየ። እዋ፣ እምበኣር ክትሕውለለይ ደሊኻ ካብዛ ሓውላል ድኽነት ከተናግፈኒ? ኣንታ ኣቦ ደም ወደይ፣ ሳላ እዛ ብርኽቲ ኣዴኹም እምበር ኣነ ደኣ ኮብኪበኩም ናብ ሲኦል መእተኹኹም እንድየ። ኣይ፣ ሓቃ እንድያ ደኣ እዛ መብራተይ እዚ፣ ካብ ሃብትን ገንዘብን እዚ ፍቕሪ ናይ ኣምላኽን ፍቕሪ ናይ ስድራን ክወርሱ ኣለዎም ክትብለኒ። በቃ ደሓን በል፣ ብሰላም ምጹ፣ ብሰላም ምጹ። ቻው። ብሰላም ምጹ። እዋይ። እዋይ፣ እዋይ ደቦጭ፣ እዋይ ደቦጭ፣ እዋይ ደቦጭ፣ እዋይ ደቦጭ። ነዛ ሎቕመጽመጽ ክትክእላ መዓት ኢኻ። ሎቕመጽመጽ ጥራይ? እንታይ ደኣ? ለመጭመጭ ከላይ።